ነዊሕ ደቓይቕ ብውሑድ ገንዘብ ተደውለኩም ኣፕሊኬሽን ዶ ክነግረኩም? እዚ ኣፕሊኬሽን ዓለም ለኻዊ መደወሊት ኣፕሊኬሽን ኮይና፣ ነቲ ንድውለሉ ሰብ ዋላ ኢንተርነት ኣይሃልዎ ብርትዓዊ ክፍሊት ተራኽበና። ነዚ ኣፕሊኬሽን ክንጥቀመላ መጀመርታ ኣብ ፕሌይ ስቶር ወይ ኣፕ ስቶር ኢዚ ኮልስ ኢልና ሰርች ብምግባር ነዚ ኣፕሊኬሽን ኣብ ሞባይልና ንጽዕና። ምስ ከፈትናያ ኸኣ ከምዚ ክመጸልና እዩ። ኣብዚ ኣግሪ ምስ ጠወቕና ኸኣ ነዛ ኣፕሊኬሽን ፐርሚሽን ንህባ። ናብዚ ምስ ወሰደትና ኸኣ ቁጽሪ ቴሌፎንና ኣብዚ ጽሒፍና ሳይን ኣፕ ንጥውቕ። ብSMS ኮድ ምስ መጸና ኸኣ ኣብዚኣ ነእትዋ። ቀጺልና ኣብዚ ስምና ብምእታው ነዛ ዳን ንጥውቕ። ኣብዚ ኸኣ ነዛ የስ ንመርጽ። ነዛ ኣፕሊኬሽን ኣክቲቬት ጌርና ምስ ወዳእናያ ኸኣ ኣብዛ ባይ ክረዲትስ ትብል ዘላ ኣቲና ብዝደለናዮ መንገዲ ክረዲት ክንገዝእ ንኽእል። ክረዲት ምስ ገዛእና ኸኣ ኣብዛ ኣርባዕተ መስመር ኣቲና ነዛ ሬትስ ጠዊቕና ናብቲ ንድውለሉ ዓዲ ካንትሪ ኮድ ኣብዚ ብምእታው ጌት ኮል ሬትስ እንተጠዊቕና መደወሊ ንደቂቕ ክንደይ ምዃኑ ትነግረና። ክንድውል እንተደሊና ኸኣ ኣብዚ እቲ ቁጽሪ ጽሒፍና ንድውል። ብተወሳኺ ኣብዛ ኣርባዕተ መስመር ጠዊቕና ናብዛ ሰንድ ሞባይል ቶፕ ኣፕ እንተጠዊቕና ብቐሊሉ ናብ ፈተውትና ሞባይል ኤርታይም ክንሰድድ ንኽእል። እሞ እንታይ ትጽበዩ ኣለኹም? እዚ ኩሉ ጥቕምታት ናይዛ ኣፕሊኬሽን ከይሓልፈኩም ካብ ኣፕ ስቶርን ፕሌይ ስቶርን ዳውንሎድ ብምግባር ተጠቀምቲ ናይዛ ብልጽቲ ኣፕሊኬሽን ኩኑ።